ሰላም ቤተሰብ ባግቴክ ከመይ ቀኒኹም? እስኪ ሓንቲ ሕቶ ክሓተኩም ዌብሳይት ክትሰርሑ ትደልዩ ዶ? ግን ከዓ HTML፣ CSS፣ JavaScript ዝብልዎም ኣስማታት ርእስኩም ኣዚሮምልኩም ይፈልጡ ዶ? ወይ ከዓ ሓደ ዲቨሎፐር መፂኡ ዌብሳይት ክሰርሐልካ ካብ 500 እስካብ $1000 ክፈለኒ ምስ በለኩም ተስፋ ቆሪፅኩም ትፈልጡ ዶ? ሎሚ እዚ ፀገም እዚ ንሓዋርኩም ፈትሖ ኢና ገንዘብኩም ኣብ ጅባኩም ምለስዎ። ሎሚ ባዕለይ ዝፈተንኩሞ ወላ ሓንቲ መስመር ኮድ ከይፀሓፍኩም ልክዕ ከም ፕሮፌሽናል ዌብሳይት ክትሰርሑ እትኽእሉ 5 ብሉፃት መሳርሕታት ፍሪ ዌብሳይት ቢልደር ሒዘልኩም መፅእ ኣለኹ። እዞም ሕጂ ዝነግረኩም መሳርሕታት ንዓይ ጥዕመኒ ዝበልክዎ ዘይኮነስ ነፍሲ ወከፎም ዘለዎም ፅቡቕን ሕማቕን ጎንታት መርሚረ ሒዘልኩም መፅእ ዘለኹ። እምበኣርከስ ካብ ቁፅሪ 5 ክንጅምር ከለና ዌብኖድ ይበሃል። ዌብኖድ በብዓመቱ ነተመሓየሸ ዝመፅእ ዘሎ ገራሚ ፕላትፎርም እዩ። ብዙሕ ነፃ ፊቸራት ኣለዎ። ሓንቲ ግን ዘለቶ ነገር እንታይ እያ? እታ ናይ ነፃ ፕላን 100 ሜጋባይት ጥራይ እያ ቦታ ወይ ከዓ ስቶሬጅ ትበካ። ስለዚ ብዙሕ ስእልታትን ቪድዮታትን ንዘይብሉ ቀሊል ናይ ቢዝነስ ዌብሳይት ወይ ከዓ ፖርቶፊልዮ እንተኮይኑ ምርጫና ዌብኖድ ይኸውን። ደስ ዝብለካ ድማ ከምቶም ካልኦት ዘጨንቁ ዌብሳይታት ናይ ካልኦት ሪክላም ወይ ከዓ ኣድስ ዘይልጥፈልካን እዩ። ከምኡውን ንዓና ንኤርትራውያን ንኢትዮጵያውያን ዝጠቅም ነገር ኣለዎ። እሱ እንታይ እዩ? ብዝተፈላለዩ ቋንቋታት ማለት እውን መልቲሊንጓል ዌብሳይት ሰርሑ ይፈቅደልኩም እዩ። ስለዚ ብትግርኛ ይኹን በአማርኛ ይኹን ብእንግሊዝኛ ዌብሳይትና ሳፖርት ይገብር እዩ። ኣጠቃቅሙ ድማ ኣዝዩ ቀሊል እዩ። ቴምፕሌት ትመርፅ፣ ንኣብነት ማይኮቶስ ዝኸውን ንምረፅ። ምስ ተሰርሐት ድማ ካብ ዌብሳይት ኤዲት ኢልካ ክትዕርራይ ትኽእል ኢኻ፣ ስም ትቕይር ይኽእል ኢኻ፣ ስእሊ እውን ትቕይር ትኽእል ኢኻ። ስለዚ መበር 50 ደረጃ ኣቕሚጥናዮ ዘለና ዌብኖድ እዩ። ቀፂሉ ቁፅሪ 4 ጌርና ሓሪናዮ ዘለና ድማ ጂምዶ ይበሃል። እዚ ንመን እዩ ዝኸውን? ኣነ ግዜ የብለይን ሕጂ ዌብሳይት የድልየኒ ኣሎ ንትብሉ ሰባት ኣዝዩ ፍቱን እዩ። ምክንያቱ ኣብ ውሽጢ ደቃይቕ ብሉቲ ዝኾነት ዌብሳይት ይህበኩም። ከም ኣማዞን ወይ ከዓ አሊባባ ዓብይ ዌብሳይት ክትሰርሑ እንተዘይሓሲብኩም ንቢዝነስኩም ዝኸውን ቀሊል ኦንላይን ሾፕ ወይ ከዓ ኦንላይን ስቶር በነፃ ክሰርሐልኩም ይኽእል እዩ። ጂምዶ ክትጅምሩ ከለኹም ከም ሓደ ፈታዊኹም ገለገለ ሕቶታት ተሓተኩም። ንመን ኢኻ እቲ ዌብሳይት ትሰርሕ ዘለኻ? ቢዝነስካ እንታይ እዩ ኢሉ ምስ ሓተተኩም ንስኹም ኖ ኮዲንግ ሪኳየርድ ትብልዎ። በቲ ዝሃብኩሞ መልሲ ገይሩ ድማ ባዕሉ ዌብሳይት ሰርሑ እዩ ዘቕርበልኩም። ተኣምር እዩ። እቲ መበር ሳልሳይ ሕርያና ድማ ወርድፕረስ ዶት ኮም ይበሃል። ኣብ ቁፅሪ 3 እቲ ዝበዝሕ ሰብ ስሙ ዝፈልጦ ወርድፕረስ ዶት ኮም ኣሎ። ተጠንቀቁ። እዚ ምስ ወርድፕረስ ዶት ኦርግ ወይ ከዓ ሰልፍ ሆስትድ ዝበሃል ከይተደናገርዎ። ወርድፕረስ ዶት ኮም ብፍላይ ንፅሑፋት ንምፅባቅ ብሎገራት ወይ ንኣሽቱ ቢዝነሳት ብጣዕሚ ፅቡቅ እዩ። ሓንቲ መተሓሳሰቢት ወይ ከዓ ትሪክ ግን ኣላ። ኣካውንትኩም ምስ ከፈትኩም ገንዘብ ዘለዎ ፕላን ትመርፁ ገይሩ ከደናግረኩም ይኽእል እዩ። ገንዘብ ከይትኸፍሉ ኣብ ላዕሊ ብንእሽቶ ፊደል ስታርት ዊዝ ኣወር ፍሪ ፕላን ትብል ፅሑፍ ኣላ። ንዓኣ ኣድልይዋ። እቲ ነፃ ፕላን ደረጃ ዘይብሉ ባንድዊድዝ ወይ ከዓ አንሊሚትድ ባንድዊድዝ ይበኩም። ንብሎግ ድማ ካብ ኩለን ካብተን ዝሓረናየን ካብ ኩለን ዝበለፀት ወርድፕረስ ዶት ኮም እያ። ስለዚ ተጠቀሙላ። ሕራይ ሕጂ ድማ ናብተን ክልተ ዝበለፃ ቅድሚ ምሕላፍና ባክቴክ ሓበሬታ ከህበኩም ዘየሓልፍ ገለገለ ቦነሳት ተወሳኺ ምርጫታት ኣለዋና። እታ ቀዳመይቲ ዌብሳይት ብክልተ ቋንቋ ንኣብነት ብትግርኛን ብእንግሊዝኛን ከውን እንድሕር ደሊኹም እዚ ፍቱን መድሓኒት እዚ ሞዚሎ ዝበሃል እዩ። ስለዚ ሞዚሎ ዌብሳይትኩም ብክልተ ቋንቋ ንክትሰርሐልኩም ጠቅም እያ። እታ ካልኣይ ድማ ዌብ ፍሎው ትበሃል። እዚኣ ቁሩብ ንዝማዕበሉ ሰባት ካብ ስክራች ዌብሳይት ክሰርሑ ዝደልዩ ሰባት እያ ትኸውን። እታ ሳልሳይ ድማ ሜል ቺምፕ እንትኸውን ኢሜይል ማርኬቲንግ ንዝህልዎም ንቢዝነስ ምቹው እዩ። እታ ራብዓይ ድማ ጉግል ሳይት እያ። ናይ ጉግል ኣካውንት እንተሊኩም እዚ ሙሉእ ብሙሉእ ነፃ እዩ፣ ግን 16 ቴምፕሌት ጥራይ እዩ ዘለዎ። ብዙሕ መማራፂ የብሉን ማለት እዩ። ሕራይ ናብ ቁፅሪ 2 ንመለስ። ብቁፅሪ 2 ዘላ ዌብሊ እያ። ብፍላይ ኦንላይን ስቶር ወይ ከዓ ናይ መሸጣ ዌብሳይት ትሰርሑ እንተደሊኹም ካብ ዌብሊ ዝቐለለ የለ። ድራግ ኤንድ ድሮፕ ወይ ከዓ ምስሓብን ምውራድን ስለ ዝኾነ እዚ ስእሊ እዚ ኣልዒልካ ኣብዚ ምውራድ ጥራይ እዩ። ብዙሕ ፕሮፌሽናል ዝኾኑ ቲምስ ኣለውዎ። ኣብ ውሽጣ ኮይኑ ስእሊ ከተመዓራርዩ ትኽእሉ ኢኹም፣ ዋላ ቪድዮ ባክግራውንድ ከማን ክትገብሩ ትኽእሉ ኢኹም። ስለዚ ፀገማ እንታይ እዩ እንድሕር ኢልና ግን ኣብቲ ነፃ ቨርዥን 500 ሜጋባይት ስቶሬጅ ጥራሕ እዩ ዝበኩም። ከምኡውን ናትኩም ፉሉይ ዶሜይን ንኣብነት ከምቲ ናህና ባግቴክ ዶት ኮም ዝብል ፉሉይ ዶሜይን ትንጥቀም እንድሕር ኮይና ፉሉይ ዝኾነ ክፍሊት ይሓተና። ሆራይ ሕጂ ናብታ ንግስቲ ዌብሳይት ቢልደራት በፂሕና ኣለና። ኩሉ ሰብ ዝፈልጣ ዘለዎ ዊክስ ትበሃል። ኮዲንግ ዋላ ሓንቲ ንዘይፈልጡ ሰባት ዊክስ እታ ዝበለፀት እያ። ብበዝሒ ቴምፕሌት ኮነ ፊቸርስ ማንም ዝወዳደራ የለ። ዊክስ ክልተ ምርጫ ትህብ። እዚኣ ፅቡቅ ጌርኩም ስምዑኒ። ዊክስ ኤዲኣይ እዚ ብኣርቲፊሻል ኢንተለጀንስ ዝሕገዝ ኮይኑ ገለ ሕቶታት ምስ መለስኩምላ ቡም ባዕላ ዌብሳይት ሰርሐ ትበኩም። እታ ካልአይቲ ድማ ዊክስ ኤዲተር እንትኸውን ኖ ባዕለይ ነፍሲ ወከፍ ሕብሪ ክመርፅ እየ ዝደሊ ትብሉ ተኮይንኩም ኤዲተር ክትመርፁ ትኽእሉ ኢኹም። ኣብ ዊክስ ዝኾነ ነገር ድራግ ኤንድ ድሮፕ ወይ ከዓ ሙግታትን ምውራድን እዩ። ማለት እውን ግራፊካል ዩዘር ኢንተርፌስ ስለ ዝኾነ ብድራግ ኤንድ ድሮፕ ኢኹም ትሰርሕዎ። ጽሑፍ ጠዊቅኩም ትጽሕፉ፣ ኣኒሜሽን ትገብሩ፣ ድሕሪ ባይታ ወይ ከዓ ባክግራውንድ ትቕይሩ ወይ ሓድሽ መናውሕታት ክትውስኹ ትኽእሉ ኢኹም። ኣብዚ ነፃ ቨርዥን 500 ሜጋባይት ስቶሬጅ ባንድዊድዝን ኣለኩም። ቢዝነስ
ቢዝነስኩም ምስ ዓበየ ድማ ቀስ ኢልኩም ናብ ክፍሊት ትሰጋገሩ ትኽእሉ ኢኹም። ስለዝተኸታተልኩምኒ ይቐኒለ ናይ ኩለን እዘን ዝጠቐስክዎን ዌብሳይታት ሊንክ ኣብ ዲስክሪፕሽን ኣቕሚጠልኩም ኣለኹ። እዛ ቪድዮ እዚኣ ንዓኹም ጠቒማ ክትኸውን ተስፋ ይገብር። ፈቲኹምዋ እንተኮይንኩም ላይክ ግበሩ። እቶም ዌብሳይታት ክንሰርሕ ንደሊና ገንዘብ የብልናን ዝብሉ ኣዕርኽትኩም ድማ ሼር ግበሩሎም። ንስኹም ዌብሳይት ንምንታይ ዕላማ ክትሰርሑ ትደልዩ? ቢዝነስ ዶ ወይስ ንብሎግ? ኣብ ኮሜንት ጸሓፉለይ። ሓደስቲ እንተኾንኩም ድማ ናይ ባክቴክ ቤተሰብ ንምንጽምባር ሰብስክራይብ ምግባር ኣይትረስዑ። ኣብ ዝቕጽል ቪድዮ ብኻልእ ቪድዮ እስካዕ ንራኸብ። ሰላም ድሓን ቀንዩ።